ኩሉ ኩርናዓት ዓለም ኮንኩም ነዚ ብዋንጋድ ዋንሳን መንፈሳዊ ቻነል ዝመሓላለፍ መንፈሳዊ መደብ ንምክትታል፣ እቲ ምስ ከደ ዘይምለስ ወርቅን ኣልማዝን ኣሎ ዝበሃል ካልእ ዝኸበረ ማዕድን እውን እንተሎ፣ ንዋጋኡ ዘይትመን ዝኸበረ ግዜኹም ንዝሃብኩም ዘበልኩም ኩልኹም ካብ እግዚኣብሔር ኣቦናን ካብ ጎይታናን መድሓንናን የሱስ ክርስቶስን ጸጋን ሰላምን ምስ ኩለንትናኹም ይኹን። ብሩኻትን ፍቑራትን ኣሕዋተይ፣ ከመይ ቀኒኹምለይ? ኣነ ብምሕረት ኣምላኽ ብጸሎትኩምን ሰላምን ሰናይን ጥዑምን ቀንየልኩምን ኣለኹልኩምን። ከምቲ ኣነ ዝቐነኽዎን ዘለኽዎን ጥራይ ዘይኮነ፣ ካብ ናተይ ብዝተዓጻጸፈ ሰናይን ሰላምን ክትህልውለይ እቲ ዕዘት ዝሕጉ ኣምላኽ እትስፈዎን እእመኖን። ክብሪ ንስሙ ይኹን። ቅድሚ ናብቲ ዝስዕብ መደብ ምሕላፈይ፣ ሕጂ እውን ነቲ ጽሕፉለይ ርእይቶታት እናደወልኩም፣ በቲ ኣብ እዚ ቻነል እዚ ተቐሚጡ ዘሎ ኣድራሻታት ተጠቒምኩም ንትጽሕፉለይ፣ ብግለይ ማለት ንትጽሕፉለይ ዘበልኩም ከየመስገንኩኹም ክሓልፍ ኣይደልን። ስለቲ ሃናጺ ዝኾነ ደራኽን ኣበርታዕን መግፍሕን መስፍሕን ዝኾነ ርእይቶታትኩም ካብ ልቢ የመስግን። ብቐንዱ ኸኣ ካብቲ ብሩኽ ኣምላኽና ብኹሉ በረኸት ተባረኹለይ እብል። እሞ ድሕሪ እዛ ሓጻር መሰጋገሪት ሙዚቃ ናብቲ ዝስዕብ መደብ ክንሓልፍ ኢና። ምሳይ ጽንሑ። ተመሊሰኩም ኣለኹ ፍቑራት ኣሕዋተይ። ስለ ትዕግስትኹም ካብ ልቢ የመስግን። ጎይታ የሱስ ኣዕዚዙ ድማ ይባርኽኩም። ገና ካብቲ መንፈሳዊ ከይደይ ወይ መገደይ ዝብል ኣርእስቲ ኣይወጻእኹን ኣለኹ፣ ኣይወዳእኹን ኣለኹ ስለ ዝኾንኩ። እሞ ብምሕዳስ ሓሳብኩም ኮንኩም ትሰምዑኒ ክትህልዉ፣ ብምርዳእ ተስተብህሉኒ ክትህልዉ ድማ ብጎይታ ተስፋ እገብር ኣለኹ። ጎይታ ኣዕዚዙ ይባርኽኩም። እሞ ሕጂ ናብታ ትስዕብ ድማ ክንሓልፍ ኢና። ኣብ ዝሓለፈ እዋን ሓደ ካብቲ ኣብ ጉዕዞይ ክጥንቀቐሉ ዘለኒ ወይ ክገብሮ ምዃነይ ዝነገርኩኹም እንተሎ፣ ኣብቲ መንፈሳዊ ኣመጋግባ በብግዜኡ ከከም ደረጅኡ ክኸይድ ምዃነይ ዝብል እዩ። ሎሚ ንዕኡ ዝመስል ሓደ ኣርእስቲ ድማ ሒዘ ቀሪበ ኣለኹ። ንዕኡ ዝመስል ግን ከምኡ ዘይኮነ ማለት እዩ። ንዕኡ ዝመስል ክብል ከለኹ ከምኡ ከም ዘይኮነ ርዱእ እዩ። ንሱ ኸኣ ኣብ ሜድያ ወይ ኣብ ማሕበራዊ መራኸቢ ዝቐርብ መንፈሳዊ ትሕዝቶይ ዝብል እዩ። ወይ ኣብ ማሕበራዊ መራኸቢታት ዝህልወኒ መንፈሳዊ ኣቀራርባ ዝብል ከኣ ክብሎ ክእል እየ። ክብሪ ንኣምላኽ። ኣብ ማሕበራዊ መራኸቢታት ክህልወኒ ዘለዎ መንፈሳዊ ኣቀራርባ እንታይ ይመስል ንምፍላጥ ድማ፣ ወይ እንታይ ክብል ደልየ እውን ንምርዳእ፣ መጀመርያ ማሕበራዊ መራኸቢታት ንዓይ መን እዩ፣ እንታይ እዩ ዝብል ክምለስ ኣለዎ። እዚ ኣነ ንዓይ መን እዩ፣ እንታይ እዩ ዝብሎ ዘለኹ፣ ኣነ ከም ኣነ እኳ እንተኾነ፣ ለባም እንተሎ ካልእ እውን ማሕበራዊ መራኸቢታት ንዓይ መን እዩ፣ እንታይ እዩ ክብል ኣለዎ መጀመርያ፣ ቅድሚ ማሕበራዊ መራኸቢታት ክጥቀም ምጅማሩ። ማሕበራዊ መራኸቢታት ንዓይ መን እዩ፣ እንታይ እዩ ከይበለ ክጥቀም ንዝጀመረ ድማ፣ ሕጂ እውን ክምብል በለ እምበር ኣይተኻዕወን እዩ ነገሩ። እሞ ምልስ ኢሉ ማሕበራዊ መራኸቢታት ንዓይ መን እዩ፣ እንታይ እዩ ንምባል ግዜ ይዓድግ። ድሕሪኡ ኣብ ማሕበራዊ መራኸቢታት ብኸመይ ክቐርብ ከም ዝግብኦ፣ እንታይ ክጥቀም ከም ዝግብኦ ክፈልጥ ክጅምር እዩ። መብዛሕትና ብመንፈሳዊ ሃንቃ ሃንቃ ብሓደ ሸነኽ፣ ፍልጠት ብዘይብሉ ቅንኣት በቲ ካልእ ሸነኽ፣ ፍቕርን መንፈሳዊ ስምዒታትን ብተጻናበሮ በቲ ካልእ፣ ካልእ ነዚ ዝመስል ዛዕባታት እውን ኣሎ። ተጎልቢብና ኢና ነዚ ማሕበራዊ መራኸቢታት ክንጥቀመሉ ጀሚርና ዘሎና። መብዛሕትና፣ መብዛሕትኡ እየ ዝብል ዘለኹ እምበር ንኹሉ ይብል የለኹን። እዚኣ እውን ኣብ ግምት ትእቶ። ስለዚ ማሕበራዊ መራኸቢታት ንዓይ መን እዩ፣ እንታይ እዩ ዝብል ኣርእስተይ ንኹልኹም እውን መለበሚ ይኸውን እዩ ኢለ ተስፋ ገብር። ሕራይ፣ ማሕበራዊ መራኸቢታት ንዓይ መን እዩ፣ እንታይ እዩ ክብል እንከለኹ ኸኣ ብዓይኒ መጽሓፍ ቅዱስ ይብል ምህላወይ ርዱእ ኹን። ከም ሰብ ማሕበራዊ መራኸቢታት ንዓይ እዝን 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 እዩ ኢለ ክድምድም እኽእል እየ፣ ክብል እኽእል እየ። ግን ከም ሰብ መጠን ጥራይ ዘይኮነ፣ ከም ብዓይኒ መጽሓፍ ቅዱስ ከኣ ክረአ ክኽእል ኣለዎ። ብዓይኒ መጽሓፍ ቅዱስ ክረአ ከሎ፣ ማሕበራዊ መራኸቢታት ንዓይ መን እዩ፣ እንታይ እዩ? ማሕበራዊ መራኸቢታት ንዓይ መን እዩ እንተ ኢለ፣ ማሕበራዊ መራኸቢታት ብዓይኒ መጽሓፍ ቅዱስ ንዓይ ጎይታና የሱስ ወንጌል ዝሰበኸሉ ቦታታት፣ ስፍራታት፣ ወቕትታት፣ ሃዋርያት ወንጌል ዝሰበኹሉ ስፍራታት ኩሉ ብዘመናዊ መልክዑ እዩ ንዓይ። ክደግማ እየ። ማሕበራዊ መራኸቢታት ጎይታና የሱስ ወንጌል ዝሰበኸሉ ስፍራታት፣ ወቕትታት፣ ሃዋርያት ወንጌል ዝሰበኹሉ ስፍራታትን ቦታታትን ወቕትታትን ብዘመናዊ መልክዑ እዩ ንዓይ። ሃዋርያት ኣበይ ሰብኩ ነይሮም እንተ ኢልና፣ ጎይታና የሱስ ኣበይ ሰብኽ ነይሩ እንተ ኢልና፣ ጎይታና የሱስ በቲ ሓደ ኣብ ቤት መቕደስ፣ ኣብ ቤት ጸሎቶም ይሰብኽ ነይሩ። በቲ ካልእ መልክዑ ኸኣ ዕድል ኣብ ዝረኸበሉ ዘበለ ስፍራታት፣ ኣብ ተኣከብሉ ከባብን ቦታን፣ ኣብ ዓድታት፣ ኣብ ጃልባ ወዘተ ኮይኑ ኸኣ ይሰብኽ ነይሩ። ሃዋርያት ኣበይ ኮይኖም ወንጌል ይሰብኩ ነይሮም እንተኢልና፣ ኣብ ቤት መቕደስ፣ ኣብ ዋዕላታት፣ ኣብ ዕዳጋታት፣ ዕድል ኣብ ዝረኸቡሉ ስፍራ ወንጌል ይሰብኩ ነይሮም። ሎሚ እዚ ኩሉ እዚ ዋዕላታትን ዕዳጋታትን ዓድታትን ህዝቢ ዝእከበሉ ስፍራን ሎሚ እዚ ማሕበራዊ መራኸቢታት እዩ። እኒ በዓል ፌስቡክ፣ ዩትዩብ፣ ትዊተር፣ ቴሌግራም፣ ኢንስታግራም ወዘተ። ክንደይ ክብሎም? ብዘመናዊ መልክዑ ዝበልክዎ እውን ነዚ እዩ። ሎሚ ወንጌል ክትሰብኽ ወይ ወንጌል ክንሰብኽ ቁሪ እንግረፈሉ፣ ጸሓይ እንውቅዓሉ ዘይኮነ እዩ ኮይኑ። በቃ ክሳዕ ክንድኡ እቲ ጸጋ ጸጋ ኮይኑ ኣሎ። ክሳዕ ክንድዚ እቲ ጸጋ ትርጉም ለቢሱ ኣሎ ብዘመንና እውን። ሃዋርያት ካብ ናብ ወንጌል ክሰብኩ ክኸዱ ከለዉ ዝኸፍልዎ ብዙሕ እዩ ነይሩ። ግዜ ይኸፍሉ፣ ኣእምሮ ይኸፍሉ፣ ጉልበት ይኸፍሉ። እዚ ኩሉ ይኽፈል እዩ ነይሩ። ሎሚ ግና እወ ሎሚ ግና ጭራሽ ካብ ዘመን ሃዋርያት ብዝቐለለ፣ ኣዝዩ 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 ብዝቐለለ መልክዑ ንዝነግር ኮነ ንዝሰምዕ ኮይኑ ኣሎ። እቲ ዝነግር ዝኸፍላ ግዜ እያ። ምናልባት ኢንተርነት የድልዮ እንተኾይኑ ከዓ ደሓን ናይ ኢንተርነትካ ቁሩብ ይኽፈል። እቲ ዝሰምዕ እውን ዝኸፍላ ልክዕ ከምኡ ግዜ። ኢንተርነት ከዓ ብዙሕ ግዜ ወርሓዊ ኮንትራት እዩ። ኣብዚ ምዕራባዊ ክፍለ ዓለም ንዘሎ ዘበለ እኳ፣ ካብ ወፃኢ ንዘሎ ከዓ ምናልባት ይኸፍል ይኸውን። ካልእ ግን ዝኽፈል ነገር የብሉን። እቲ ዝሰምዕ እውን ናብ ከምዚ ከይደ ቃል ኣምላኽ ክሰምዕ እየ ኢሉ ናይ ትራንስፖርት ከውፅእ እንድየ እሞ እዚ እንድየ እሞ ኢሉ ዘየመኽንየሉ ግዜ እዩ ኮይኑ ሎሚ። ክብሪ ንስሙ ይኹን። ስለዚ ማሕበራዊ መራኸቢታት ንዓይ እቲ ሃዋርያት ወንጌል ዝሰበኹሉ ዋዕላታትን ዕዳጋታትን በቋራጭ መገዲ ማለት እዩ፣ ወይ ብዘመናዊ መልክዑ ማለት እዩ። ማሕበራዊ መራኸቢታት ንዓይ እቲ ኣብ ምሳሌ ምዕራፍ 8 ጥበብ ተድህየሉ ዝበረኸ ስፍራ ዝተባህለ ንሱ እዩ። ጥበብ ብዘይካ ወንጌል እንታይ ኣሎ? ጥበብ እተድህየሉ ማለት ብኻልእ ኣዘራርባ ወንጌል ዝንገረሉ፣ ጥበብ ኣምላኽ ዝኾነ ክርስቶስ ዝብሰረሉ ማለት እንተዘይኮይኑ እንታይ እዩ ካልእ? ክብሪ ንስሙ ይኹን። እዚ እምበኣር እቲ ርዱእ ክኸውን ዘለዎ፣ ኣብ ብዙሕ ጫውጫው ዘለዎ ቦታ ኮይና ጥበብ ተድህላ፣ ኣብ በሪኽ ቦታ ኮይና። እወ፣ ኣብ ብዙሕ ጫውጫው ዘለዎ ቦታ ማለት ሚድያ ወይ ማሕበራዊ መራኸቢታት እንታይ ምዃኑ ከይፈለጠ፣ ዝግባእ ሓላፍነት ከይወሰደ፣ ከምቲ ኣቐዲመ ዝበልክዎ ዝዓይነቱን ንዑ ብዝመስል ካልእን ኩሉ እዩ ኣብዚ ሜድያ ዓለም ዝመጽእ ዘሎ። ኩሉ። እዚ እዩ እምበኣር እቲ በሪኽ ስፍራ ጫውጫው እትብለሉ ወይ ኣብ ብዙሕ ጫውጫው ዘለዎ በሪኽ ስፍራ ተባሂሉ ዘሎ። ከምኡ ስለ ዝኾነ እዩ። እምበኣር እዚ ምዃኑ እንተ ደኣ ፈሊጥና፣ ማሕበራዊ መራኸቢታት ንዓይ መን እዩ እንታይ እዩ ዝብል እንተ ደኣ ምሳይ ተመሊሱልኩም ኮይኑ፣ መንፈሳዊ ኣቀራርባይ እንታይ ይመስል ሕጂ? ኣብ ማሕበራዊ መራኸቢታት መንፈሳዊ ኣቀራርባይ ኣብ ዝብል ነገር ክመጽእ። ኣብኡ ንኽመጽእ ድማ መጀመርያ ሓንቲ ቃል ካብ ጎይታና የሱስ ዝበላ ከንብብ። ኣቱም ኩልኹም እትጽዕሩን ጾር ዝኸበደኩምን ኣነ ከዕርፈኩም ናባይ ንዑ። ኣነ ለዋህ እየ፣ ልበይ ከኣ ትሑት። ኣርዑተይ ፈኲስ እዩ፣ ጾረይ ከኣ ቀሊል። እሞ ኣርዑተይ ጹሩ፣ ካባይ እውን ተምሃሩ፣ ንነብስኹም ከኣ ዕረፍቲ ክትረኽቡ ኢኹም ኢሉና እቲ ብሩኽ ጐይታ። ማቴዎስ ምዕራፍ 11 ካብ 28 ክሳብ 30። ኣብዚኣ ጐይታ የሱስ እንታይ ኢሉኒ ኣሎ? ካባይ ተምሃሩ ኢሉኒ ኣሎ። ዕረፍተይ ክበዝሕ እንተ ደኣ ኮይኑ፣ ብመሰረቱ ዕረፍቲ ክረክብ እንተ ኾይነን፣ ዕረፍተይ ከኣ ክበዝሕ እንተ ደኣ ኮይኑ፣ ካባይ ተምሃር ኢሉ ካብኡ ክመሃር እዩ ዝዕድመኒ ዘሎ። ማሕበራዊ መራኸቢታት ከመይ ክቐርቦ እየ ክብሎ ከለኹ፣ ካባይ ተምሃር፣ ካባይ ተምሃር ካብ በለኒ እንታይ ገይሩ እሱ? ካብቲ ዝገበሮ ክመሃር ማለት እዩ። ሕጂ ካብቲ ዝገበሮ ኾነ፣ ካብቲ ዝመሃሮ ኾነ፣ ካብ ክልቲኡ ክመሃር እየ። ካባይ ተምሃሩ እብለኒ ስለ ዘሎ። ጽቡቕ። እዚ ማለት ጐይታ የሱስ ኣብቲ ናይቲ ዘመን ማሕበራዊ መራኸቢታት ማለት ብኣካል ዝኾነ ዋዕላታትን ዕዳጋታትን ህዝብታት ዝእከቡሉ ስፍራታትን ዓድታትን ዝገሽሉ ገምገም ባሕርታትን ኣብኡ ኮይኑ እሱ ኣብቲ ዘመን እቲ ዝነበረ ማሕበራዊ መራኸቢታት ኣብኡ ኮይኑ ከመይ ይምህር ነይሩ? ኣብኡ እንታይ ይገብር ነይሩ? ጽቡቕ። ጐይታ የሱስ ከመይ ይምህር ነይሩ እንተ ደኣ ኢልና፣ ፈሪሳውያን ይኹኑ፣ ሰዱቃውያን ይኹኑ፣ ካልእ ዓይነት ሃይማኖት እውን ነይሮም እንተኾይኖም ይኹን፣ ዝኾነ ይኹን ሃይማኖት ዘይብሉ እውን ነይሩ እንተኾይኑ፣ ኩሉ እዩ ዝሕዝ። እቲ ዋዕላታት፣ ዕዳጋታት ዝበሃል ኩሉ፣ ዋላ እቲ ቤት ጸሎቶም እውን፣ እቲ ቤት መቕደስ እውን፣ ኩሉ ዝኣመነ ጥራይ ዘይኮነ፣ ዋላ ክዕዘብ ዝደሊ እውን መጽእ ነይሩ ክኸውን ይኽእል እዩ። ከመይ ይምህር ነይሩ? ከመይ ይምህር ከም ዝነበረ ማርቆስ ምዕራፍ 4 መበል 33፣ 34 ዘሎ ጥቕስታት ምንባቡ እኹል እዩ። ምንባቡ ክብል እንከሎ ኸኣ ብምሕዳስ ሓሳብና ምንባብ ማለት እዩ እምበር፣ ዘየንበብናዮ ኮይንናስ ኣይኮንናን ክሳብ ሕጂ። ግን ብምሕዳስ ሓሳብና ከም ዘየንበብናዮ ርዱእ እዩ። ኣብዚ ሜድያ ዓለም ብዙሕ ነገር እሰምዕ ንከታተልን እንዴ፣ ብዙሕ ጎደሎታት ከም ዘሎ የስተብህለ። ግን ከምቲ ዝኣምኖ ክዛረብ መሰል ምስ ሃለወኒ፣ ኣብቶም ሜድያታት ዝጥቀሙ ክዛረብ መሰል ምስ ሃለወኒ ጥራይ ክዛረብ እየ። ሕጂ ግና ናብቲ ርእሰ ነገረይ ክምለስ። ኣብዛ ጥቕሲ ማርቆስ 4:33፣ 34 ከምዚ ኢሉ ኣሎ። ምስማዑ ብዝከኣሎም መጠን በዚ ከምዚ ዝበለ ምስላታት ብዙሕ ነገር ተዛረቦም። ክደግማ ዶ እዚኣ? ምስማዑ ብዝከኣሎም መጠን በዚ ከምዚ ዝበለ ምስላታት ብዙሕ ነገር ተዛረቦም። ብዘይ ምስላ ኸኣ ኣይተዛረቦምን። ንደቀ መዛሙርቱ ግና ኣብ በይኖም ኩሉ ይገልጸሎም ነበረ። እምበኣር ክርስቶስ ሕጽር ብዝበለ፣ ዋላ ሃዋርያት እውን ትምህርቶም እንታይ ይመስል ነይሩ፣ ከመይ ዝበለ ነይሩ ኢልና እንድሕር ሓሲብና፣ ትምህርቶም ኣብ ዓለም ክነግሩ ከለዉ ንኹሉ ዝሓቁፍ፣ ብናይ ወቕታውን እዋናውን ዝኾነ ዛዕባታት ምርዳኡ ብዝከኣል ምስላታት እናተገብረ ይንገሮም ነይሩ። ትምህርቶም ኣብ ክልተ ነገራት ጽሙቕ ኣቢልና ክንሪኦ ንኽእል ኢና። ትምህርቲ ክርስቶስን ትምህርቲ ሃዋርያትን ማለት ትምህርቶም ክብል እንከለኹ፣ እቲ ቀዳማይ ጉዳይ መንፈሳውነት ዘጠቓልል፣ ንሱ ኸኣ ሰብ ከመይ ገይሩ ናብ ህይወት ከም ዝመጽእ ወይ ህያው ንኽኸውን እንታይ የድልዮ ዘካተተ ትምህርቲ። እቲ ብሓጺሩ እቲ ንምድሓን ዘገድስ ነገር፣ ኣብ ምድሓን ወሳኒ ተራ ዝጻወት ዛዕባታት፣ ነዚ ብስብከት መልክዕ ይኹን ብትምህርቲ መልክዕ ይኹን የቕርብዎ ነይሮም። ስለዚ እዚ እቲ መንፈሳዊ ጉዳይ ዘጠቓልል ዝብሎ ዘለኹ። ካልኣይ፣ ማሕበራዊ ጉዳያት ወይ ከዓ ሶሻል ዝኾነ ወይ ናብ ሶሻል ዝኸደ ነገራት፣ ማሕበራዊ ዘበለ ድማ ምሂሮም። እዚ ከም ኣብነት ምስ መንግስቲ ብዛዕባ ክህልወና ዝግብኦ ርክብ፣ እዚ እውን ካብ ሕቶኦም ዝተላዕለ ከም ኣብነት ክጥቀስ ይከኣል እዩ። ካልእ ነፍሲ ወከፍ ምስ ነፍሲ ወከፍ ከመይ ብሰላም ክነብር ከም ዝኽእል ወይ ብሰላም ንኽነብር ዝሓቶ ረቋሒታት እንታይ ከም ዝኾነ፣ እዚ እውን በቲ ካልኣይ መልክዕ ከም ኣብነት ክጥቀስ ይከኣል። እዚ ካብቲ ብዙሕ ብሒደቱ ዝብሎ ዘለኹ እዩ። እዚ ዝበለ ነገር እዮም እምበኣር እንታይ ዝገብሩ ነይሮም? ዝምህሩ ነይሮም። ነዚ ክልተ ነገራት እዚ፣ ነዚ መንፈሳውን ማሕበራውን ዛዕባታት እዚ ኸዓ ብኸመይ ጎይታና የሱስ ይምህሮ ነይሩ እንተኢልና፣ ምስማዑ ብዝከኣል ርዱእ ብዝኾነ መገዲ ማለት እዩ። ብኻልእ ኣባህላ ንጹር ብዝኾነ መገዲ ፈትዮም ደይመደይ ኢሎም ክነጽግዎ እንተዘይደልዮምሲ፣ ክነጽግዎ ብዘይከኣል ርትዓውን ግሉጽን ካብ ምዃኑ ዝተላዕለ ክርዕምዎ ጥራይ ብዘኽእሎም መገዲ እዩ ዘቕርበሎም ነይሩ። ካልእ ትግርኛ ክጥቀም ኣብ ኣመጋግባ መጼ ፍትፍት ኣቢሉ ህቦም ነይሩ። ዘድልዮም ምውሓጥ ጥራይ። ከምዚ ገይሩ እዩ ዘቕርበሎም ነይሩ። ከምዚ ገይሩ እዩ ዝምህሮም ነይሩ ነዘን ክልተ ነገራት። እንታይ ይብለና ኣሎ? ምስማዑ ብዝከኣሎም በዚ ከምዚ ዝበለ ምስላታት፣ በዚ ከምዚ ዝበለ ምስላታት ማለት እቲ ምስላታት እውንሲ ኣዝዩ ኣዝዩ ግሉጽ ንኽትርዳእ ዘኽእለካ ከምኡ ገይሩ እዩ ዘረድኦም ነይሩ ወይ ዝዛረቦም ነይሩ። ክብሪ ንስሙ ይኹን። እዚ ሕጂ ኣብቲ ሓፈሻዊ ዝኾነ መሰረታዊ ዝኾነ ንምድሓን ዘገድስ ኣብ ዘበለ ነገር መጺኡ ዝብሎ ዝነበረ ኣቀራርብኡ እዩ። ካባይ ተምሃር እንዲ ኢሉኒ። ኣነ እውን ናብዚ ዘመናዊ፣ ናብዚ ማሕበራዊ መራኸቢታት ውፅኢት ናይ ቴክኖሎጂ ዝኾነ ነገራት ተጠቒመ ናብ ኩሉ ህዝበይ ክመጽእ ከለኹ፣ መንፈሳዊ ይኹን ማሕበራዊ ይኹን ክነግር ከለኹ፣ ወቕታውን እዋናውን ምዃኑ ዝረኸብክዎ፣ ዘስተውዓልክዎ ጥራይ ሒዘ ክቐርብ እየ። ኣብቲ መንፈሳዊ ነገር ኣብኡ እውን እቲ ክስበኽ ዝግብኦ ወንጌል ንምድሓን ዘገድስ ንሱ ስለ ዝኾነ፣ ብትምህርቲ መልክዕ ይኹን፣ ብስብከት መልክዕ ይኹን፣ ብምስክርነት መልክዕ ይኹን፣ ህይወተይ ብምክፋል መልክዕ ይኹን፣ ነዚ ሒዘ ክቐርብ እየ።